سلام ناي چانالي تختاتلتي كمي تكونو نايلوم معانتي أرستي أب عدمينا زولو هابتي نشرفو أب عدمينا سلسته ناي هابتي نشي ألنا حدا جيزي كالأي حيلي سالساي كا جنزب مالتيو أب هيوتنا إزوم هابتتاتنا انداشرفنا إنا ننبر مالتيو زلنا نجر ناب زيبلنا نجر نشرفنا اندا غيرنا ننبر مالتي سلازي ازوم سلسته اي هافتي منጭታትና اندا تطقمنا ننبر سلازي بزعبا هافتتاتنا زند حريلنا بزعبا شرف خا نزارارب شرفي كنبل كلنا ناب زغونه هاجر ناي بعلنا ገንዘብ حيزنا انت خدنا كنتقملو አይንخلين مجمريا እቲ ኣብ ኢድና ዘሎ ገንዘብ ናይ ሃገርና ገንዘብ ናብ ዶላር ክንቀይሮ ኣለና ወይ ከዓ ናብ ክንጥቀመሉ ንኽእል ገንዘብ ናይታ ናብ እታ ንኸዳ ሃገር ገንዘብ ክነሽርፎ ኣለና ክንቀይሮ ኣለና ማለት እዩ ስለዚ ኣብ ዕድሜና እውን ዘሎ ሃብቲ ንኽንጥቀመሉ መጀመርያ ክንትምኖ ኣለና ዘለና ሃብቲ ክንፈልጥ ኣለና ኣሽሪፍና ንኽንጥቀመሉ መጀመርያ ክንትምኖ ኣለና ኣለና ዋግኡ ክንፈልጦ ኣለና ኣሽሪፍና ንኽንጥቀመሉ ማለት እዩ ስለዚ ኣብ ስነት እንታይ ሃብቲ ኣለና ኣብ ዕቤት እንታይ ሃብቲ ኣለና ኣብ እርጋን እንታይ ሃብቲ ኣለና ዝብል ነገር ክንፈልጥ ኣለና ማለት እዩ ንኽንጥቀመሉ ኣሽሪፍና ንኽንጥቀመሉ ዘለውና ሃብትታት መጀመርያ ክንፈልጥ ኣለና ስለዚ ነሎም ማዓንቲ በደበይ ኣብ ዕድሜና ዘሎ ሃብቲ ነሽርፎ ዝብል እዩ ሃብትታትና መጀመርያ ንፍለጥ ሽዑ ኣሽሪፍና ንኽእልና ስለዚ ኣብ ቀጻላይ ዘሎ ዝርዝር ሓደ ብሓደ ኣብ ንእስነት ኣብ ዕቤት ኣብ እርጋን ዘለውና ሃብትታት ክንርኢና ሃብልኩም ሳይፅንሑ ኣብዚ ከም ትርእይዎ ክቡራት ናይ ቻናለይ ተኸታተልቲ ኣብ ንእስነት እንታይ ኣለና ግዜ ኣለና ገንዘብ ኣለና ኣብ ንእስነት ግዜ ኣለና ሓይል ኣለና እዚኣቶም ናብ ምንታይ ነሽርፎም ናብ ገንዘብ ነሽርፎም ማለት እዩ ኣብ ንእስነት ተማሃሮ ኢና ሓላፍነትና ምምሃር ጥራሕ እዩ ንምሃር ዘለና ግዜ ከዓ ቤተሰብና ወለድና ንሕግዝ ማለት እዩ ገንዘብ ግን የብልናን ስለዚ እንታይ ንገብር ቤተሰብና ማንታን ገንዘብ ክህቡና ዘለና ግዜ ዘለና ሓይሊ ናብ ገንዘብ ነሽርፎ ማለት እዩ ኣብ ዕቤት ከዓ እንታይ እዩ ኣብ ዕቤት ገንዘብ ኣለና ሓይሊ ኣለና ዘይብልና እንታይ እዩ ግዜ ይብልናን ምክንያቱ ኣብ ዕቤት ንጎይ ላዕልን ታሕትን ኢና ንብል ተማሂርና ወዲና ኢና ዝኾነ ፍልጠት ክእለት ኣለና እቲ ፍልጠትናን ክእለትናን ኣብ ስራሕ ኢና ንውዕል ሙሉእ መዓልቲ ኣብ ስራሕ ኢና ንውዕል ወይ ቆልዑት ክልዕብ ንኽእል ኣብ ዝተፈላለየ ናይ ሂወት ላዕልን ታሕትን ጉያ ስለ ዝኾና ግዜ የብልናን እንታይ ንገብር ማለት እዩ ዘለና ገንዘብን ሓይልን ናብ ምንታይ ነሽርፎ ናብ ግዜ ነሽርፎ ናብ ግዜ ንቕይሮ ብገንዘብና ግዜ ንገዝእ ማለት እዩ ኣብ እርጋን ከዓ ክንመፅእ ከለና ኣብ እርጋን ግዜ ኣለና ገንዘብ ኣለና እንታይ ንገብር ሓይሊ የብልናን ማለት እዩ ጡረተኛታት ኢና ብዕድመ ዝደፋእና ኢና ኣብ ከምዚ ዕድመ ኣብ እርጋን ማለት እዩ ስለዚ እንታይ ዝግበር ኣብ እርጋን ዘለና ግዜ ገንዘብን ናብ ምንታይ ነሽርፎ ናብ ሓይሊ ገንዘብ ከፊልና ክንከባኸበና ዝደሊ ሰብ ገንዘብና ንቁፅር ማለት እዩ ኣረግቶት ከምኡ ይገብሩ ማለት እዩ ስለዚ ኣብዚ ከም ትርእይዎ ንእስነት ዕቤት እርጋን ኣሎ እዚ ከዓ እቶም ሰለስተ ኣብ ዕድሜና ዘለው ሃብትታት ግዜ ገንዘብ ሓይሊ ስለዚ ኣብ ዕድሜና ዘሎ ሃብቲ ሓደ ሃብቲ ናፍቲ ሓደ እንዳሽረፍና እንዳቀየርና ንጥቀመሉ ማለት እዩ ስለዚ ኣብ ቀጻላይ ከዓ እንታይ ኢና ክንርኢ ኣብ ንእስነት ዘሎ ሃብቲ ክንርኢና ኣብ ንእስነት ዘለና ሃብቲ እንታይ እዩ ግዜን ሓይልን ኣለና ዘይብልና እንታይ እዩ ገንዘብ የብልናን ስለዚ ግዜናን ሓይልናን ናብ ምንታይ ነሽርፎ ናብ ዘድልየና ነገር ገንዘብ ንደሊና ኣብ ንእስነት ግዜ ስለዚ ግዜናን ሓይልናን
ናብ ገንዘብ ንቕይሮ ናብ ገንዘብ ነሽርፎ ሽዑ ገንዘብ ክንረክብ ንኽእል ኢና ማለት እዩ ኣብዚ ኸዓ እንታይ እዩ ኣብ እዋን ዕቤት እዩ ኣብ እዋን ዕቤት ሙሉእ ግዜና ኣብ ስራሕ ኢና ንሕልፎ ንጎይ ኢና ገንዘብ ክነፍሪ ላዕልን ታሕትን ንብል ገንዘብ እውን ንረክብ ተማሂርና ትምህርቲ ወዲና ዝኾነ ፍልጠት ኣለና ዝኾነ ክእለት ኣለና በቲ ዘለና ፍልጠትን ክእለትን ገንዘብ ንረክብ ኢና ሓይሊ እውን ኣለና ስለዚ ገንዘብን ሓይልን ኣለና ዘይብልና ነገር እንታይ እዩ ግዜ ይብልና ናብዚ ስለዚ እንታይ ንገብር ግዜ ንኽንረክብ ገንዘብና ናብ ምንታይ ንቕይሮ ናብ ምንታይ ነሽርፎ ማለት እዩ ገንዘብና ከፊልና ክሕግዘና ዝኽእል ኣብ ገዛ ምግቢ ከዳልወልና ዝኽእል ሰራሕተኛ ወይ ደቅና ክንከባኸበልና ዝኽእል ነገር ዝኽእል ሰብ ንቆፅር ማለት እዩ ገንዘብና ናብ ምንታይ ነሽርፎ ናብ ግዜ ነሽርፎ ናብቲ ዘይብልና ነገር ነሽርፎ ስለዚ ኣብ እዋን ዕቤት ክነሽርፎ ንኽእል ነገር እንታይ እዩ ገንዘብናን ሓይልናን ናብ ግዜ ንቕይሮ ማለት እዩ እዚ ኸዓ እንታይ እዩ ኣብ እዋን እርጋን ገንዘብ ኣሎ ግዜ እውን ኣሎ ኣብ ዕድሜና ነፍርዮ ገንዘብ ኣሎ ጡረተኛታት ኣብ እርጋን ዘለው ሰባት ጡረተኛታት እዮም ኣብ ዕድሜቶም ኣብ ሂወቶም ዘፍረይዎ ገንዘብ ኣለዎም ግዜ ኸ ኣለዎም ብዙሕ ግዜ ኣለዎም ምክንያቱ ብዙሕ ሰዓት ኣብ ገዛ ኮፍ ኢሎም ምንም ስራሕ ኣይሰርሑን እዮም ጡረተኛታት እዮም ደቆም ኣመርዕዮም ወይ ኮላይ ኣብ ደቆም ካብኦም ተፈልዮም እዮም ዝነብሩ ነፍሶም ክኢሎም ስለዝነብሩ ማለት እዩ ስለዚ ገንዘብን ግዜን ኣለዎም ግን ጉልበት የብሎም ዕድሜና ምክንያት ጉልበት የብሎምን ነፍሶም ክንከባኸቡ ኣይክእሉም እዮም ሓይል የብሎም ጉልበት የብሎም ስለዚ እንታይ ይገብሩ ማለት እዩ ዘለዎም ገንዘብ ናብ ምንታይ የሽርፍዎ ብገንዘቦም ገይሮም እንታይ ይገዝኡ ሓይሊ ይገዝኡ ምግቢ ከቕርበሎም ዝኽእል ሰብ ይቆፅሩ ማለት እዩ ስለዚ ኣብ እዋን እርጋን ዘለና ሃብቲ ገንዘብን ግዜን ናብ ምንታይ ነሽርፎ ናብቲ ዘይብልና ነገር ሓይሊ የለን ኣብ እርጋን ግዜ ሓይሊ የለን ስለዚ ናብ ሓይሊ እዞም ገንዘብን ግዜን ናብ ሓይሊ ብምሽራፍ ንጥቀመሎም ማለት እዩ ኣብ እዋን እርጋን ዘለና ሃብቲ ገንዘብን ግዜን ናብ ምንታይ ነሽርፎ ናብ ሓይሊ ነሽርፎ ማለት እዩ ኣብ ቀጻላይ ከዓ ኣብ ቀጻላይ ዘሎ ዝርዝር ከዓ ኣጠቃሊልና እዞም ሰለስተ ነገራት ኣብዚ እንታይ ዘርኤና እዚ ንእስነት እዩ ዕቤት እርጋን በዚ ከዓ እንታይ ኣሎ ግዜ ገንዘብ ሓይሊ ስለዚ ኣብ ንእስነት እንታይ ዘለና ናይ ሃብቲ ምንጭታትና እንታይ እዮም ኣብ ንእስነት ግዜ ኣለና ተማሃሩ ኢና ኣብዚ ከዓ ሓይሊ ኣለና ገንዘብ የብልናን ስለዚ ዘለና ነገርና ምንታይ ነሽርፎ ብሓይልና ብጉልበትና እንታይ ክንረክብ ንፅዕር ማለት እዩ ገንዘብ ክንረክብ ንፅዕር ዝሽረፍ ነገርና እንታይ እዩ ግዜናን ሓይልናን ናብ ከምዚ ኣሽሪፍና ንጥቀመሉ ማለት እዩ ዘለና ነገር ናብ ዘይብልና ነገር ቀይርና ንጥቀም ኣብ ዕቤት ከዓ እንታይ ግዜ ኣለና ግዜ ይብልናን ገንዘብ ኣለና ሓይል ኣለና ግዜ ግን የብልናን ናብ ዘይብልና ነገር ንቕይር ማለት እዩ ዘለና ነገር ናብ ዘይብልና ነገር ነሽርፎ ኣብ እርጋን ከዓ ግዜ ኣለና ገንዘብ ኣለና ዘይብልና ነገር እንታይ እዩ ጉልበት የብልናን ሓይሊ የብልናን ስለዚ ዘለና ነገር ናብ ዘይብልና ነገር ኣሽሪፍና ስለዚ ኣብዚ እንታይ ዘርኤና ሂወት ማለት ሸርፊ ከምዚ ዘለና ነገር ናብ ክንጥቀመሉ ንኽእል ነገር ነሽርፎ ኣብ ዕድሜና ዘሎ ሃብቲ ምስ ፈለጥና ናብ ዘይብልና ነገር ናብ ክህልወና ንደልዮ ነገር ነሽርፎ ንቕይሮ ማለት እዩ ስለዚ ሂወት ተንካን ሃባንያ ሂወት መሃብን ምቕባልን ምዃኑ እዩ ዘርኤና ኣብዚ ማለት እዩ ኣብ ዕድሜና ዘሎ ሃብቲ ሂብና ዘይብልና ነገር ንቕበል ኣብ ዕድሜና ሃብቲ ኣለና እቲ ሃብትና ናብ ክንረኽቦ እንደሊ ነገር ነሽርፎ ማለት እዩ ኣሽሪፍና ንጥቀም
نحن أب عدمينا زلنا هابتي تتأكينا زيبلنا نجر نقبل مالتي سلزي أب عدمينا زلنا هابتي بخمزي نشرفو مالت لزي كبرات ماي channel تختاتلتي زكونا تقام نجر كم زرخبو عدسناء زلكم بيتو أكومين صحافو لي لايك قبرو شير قبرو كمون حدش تزغون ماي channel تختاتلتي سبسكرايب قبرو أبقى خالد مدر كنتراخبنا حبيبكم سايف بسناكم أزيزة بسكن يقني لي سلامكم